بخومي أمبر أي تقولني زي قبوم يم سلست أربعة مصحفتي سي تقولني زي بحسب خود زلوا يم سلازي تي أنا مشيت تي أنا ينقو تي أبت مونجو قليل كاس لك كم كلاس أنا خومي أمدا باوس إلا حجي مخنياتو نحنت تراح أي واز أكاني والدي سلازي بمهراني رح يوزر لهم والدي بخلاص زرار با متعاللتي قلم والدي لا من باب المدها رابعين انتي تنبب كلها ثم هار كلها أنا أبنت كل 9 مساخلي لخوري خاقو اليوم دك خان سبيت كتصال ختمهار ግን ካል ኣዘራርባ ምስ ተምሃርካ ካልእ ግዜ ክትምሃር ባዕልካ ክትደግም ከለካ ክተንብብ ግን ንሰበይትካ ንደቅካ ኣብ ዙርያካ ዘለዉ ሰባት ከዓ እቶም ኣብ ዙርያካ ዘለዉ ዝደለካዮ ዘይኮነስ ዝኾንካዮ እዮም ዝርዩ ንሱ እዮም ዝወርሱ ስለዚ ተውርሶ ዘለካ ከዓ ቀፃሊ ማለት እዩ ምንባብ ምምሃርካ ማለት እዩ ሕጂ ብዙሕ ንነትግነ የንትገና እዩ ኣንቲጉን ትብል ኣኽበረት ተኾነት ሕጂ የንትገና እዩ ብሓንቲ ግዜ ሲ ናብ ሓደ ዓበይቲ ነገራት በቃ ስሉጥ ፅፉፍ ነገራት ገለ ኢና ቀይሩና እንተሪኢኻዮ ማለት እዩ ከይተረዳእና ብዘይ መቕፃዕቲ ብዘይ ተሪፍካ ሓሊፍካ ገለስ ደቕድቕ ኢልና ማለት እዩ ስጥም ኢልና ክሪኦ ከለኹ ማለት እዩ ንኣናይ ዘይረኣየና እምበር ሰባት ክርእይዎ ከለዉ ንኣብነት ሕጂ እንዳሓመዩ ምሳይ እዮም ዘለዉ ይገርሞም እዩ እንታይ ዝገርሞም ይብልኣ ናይ ኣይረአየንን እዩ ሕጂ ብጣዕሚ እዩ ዝገርሞም እዚኣ ናይ ከምዚ እዛ ናይ ከምዚ ማለት እዚ ማዕረ ክንደይ ሰሪሕና ከም ዘሎ ሲ ክምስገን ዝግብኦ ምዃኑ ብጣዕሚ እዩ ደስ ዝብለካ ማለት እዩ ዳዕወይ يا ناي بحكي أنا وعلي كذكر خلاه خمين يرى كم يكون تعط نيرة كدمو تمرت مجمارة كلش حن عسران كلتا نايتين جميرة عندي 3 عام تقين 4 عام قلت خلاله كدمو مصحف عم بيفلت النيرة دارجة حانتي قدامي تزنبب كوا مصحف ناي دان بيتروس يا حدا هابتن بولس عادي هاتبل باجي ميرة من باب مالتي أقدم يجمر يقرفه يجمر يقرفه سويلو كم زي مشالله حدا كل تجد سامي فاست قرفه قال لي أبز حجي ساعات كتير يخلها جن بقى أنه ختم بب كم قليل كان بحر ساعات حمشة ويقال تبارا بيركاس واحد قاعد تبارا بركو قليل كان من بابي هات خيل مالتي هيدا من دايدا ملي سيد دكس قليل كان من بابي هات خيل سلازي أزيو وصيتها ومخانوها من أنا بعلي مسكرة يا زين فولتم دنا برنامج صحفتي أزيم بزحات كننبب كيلنا طرح يكونن قلا دي بيردو خامو بزعبه مكتم ما قلت كم زبلنا يوم ترى مالتي اتي فولي نجار تقبرت اللي او انا بقى كاب حدا زي ببسم نابن باباي ناب حاتاتاي ناب تمارا ماري زغيرك يا كله በቃ ጽሒፍዎ ኣብ መጽሓፍ ወላሲ ኣነ ንኣይሪ ኢዲ ጽሒፍዎ እዚ ጌጋ ሰብኣይ ምዃን ወይ ስእልካ ወዲ ጥራሕ ምንባር ገለ ገለ ዝብል ሕጂ መጽሓፍቲ ናይ ኣኽሊሉ ገለ ክሪኦ ከለኹስ መላሓንቲ ኣነ በቃ ዓርቢ ሕጎስ ሶኒ ሓዝን ገለ ነይረ ብስራሐ ወላ ጥዑም ኮይ ብሉፅ እዩ ስራሕ እዚ ነጊርካ ፀኒሐ ማለት ግን ስነ ኣእምራዊ ንስኻ እንተዘይኮንካ ካልእ ክትከውን ወይ ድማ ስኢልካ በቃ እቲ ቀንዲ ክትሕዞ ዝግባኣካ እንተዘይፈሊጥካ والحنت بقى منابرت إياها أيتنبرنها أبطعم بتخلها سي واقعي تبونها سلازير دا كمالتي واقع نسترد أي بقى واقع جلز فلت تعمي دس لك دس بلنها حنت تيد حويا وخلها مالتي تا حيد مسجانا بعلتي يوتيوب حيد مسجانا مالتي مسجانا زي تنفس يوتيوب قال محساب كاخم مسرات كاب تعمي دسيلني بقى زي دسيلني مالتي أعبيلك مسجانا اخترك سي حسابه مالتي وأذكر قبلك حدا تمسجنه مالتي بقى تحقوسلو تدسسلو أذكر قبلك حدا كابنا بسيوقنا بعي جلز وسدكا هو مجتاكا بعلو اللب خاهم إلى مدفوع ويدما مهواصو سي دس زبل نجري بتاع متحقوسة مالتي تدحوي حبيهتي مالتي جانا أخفل في خمو thank you كم أبغى زي yeah مجمع thank you وقع هاي زي مسكنا كانون يا حتوتات اللواني سلست زخنا حتوتات نابن كناتو يا أب نايقول عون يسرح كان يركا أقدم أمريكا أبتي تصور هذا الخبوطة مالتي كم مخاب أنا بيت مرتا أنها
ቅድሚ መርዓ ነተዓባብያ ቆልዑን ዝብል ኣሎ ድሓን በዚአን ክንጅምር ንሎም መዓንቲ ማለት እዩ እሺ ወዲ ወይ ጓል መዓስ እዮም ክምርዐው ዘለዎም ወቅቲ ኣለዎ ዲ ንመርዓ ያ ወዲ ወይ ጓል ማእስዮም ክምርዓው ዘለዎም ወቅቲ ኣለዎ ድዩ ንዝብል ሕቶ ብሓፈሻ እታ ወቅቲ ወድን ጓልን ክምርዓው የብሎምን ማለት እዩ እታ ወቅቲ ትስናሐልና መርዓ ዋላ ብዝላ ምሳይ ኣኽሊል እውን ኣለቶ ብልስት መፅሓፍ ዝያዳ ባዕልኩም ክትርድእዋ እንተደሊኹም ሲ መርዓ ንሰብኣይን ሰበይትን እምበር ንጓልን ወድን ኣይኮነን ትብል ማለት እዩ ወድን ጓልን ክምርዓው ኣይግብኦምን እዩ እቲ ወድን ጓልን ዘብሎም ሲ ምናልባት ዘይበፅሕዎ ነገር ከም ዘሎ ዘብርሂ ማለት እዩ ምክንያቱ ወደይ ባዕልስ ወዲ ስለ ዝኾነ ማለት እዩ ጓልሲ ጓል ስለ ዝኾነት ማለት እዩ እዚኦም ክምርዓው ግቡእ ኣይኮነን ብዛዕባ ቁፅሪ ዕድመ ይኮንና ንዛረብ ዘለና ማለት እዩ ወዲ ከለካ ጓል ከለካ ትምርዓው ኣብ ሓደጋ ከእትወካ ስለ ዝኽእል ገለ ማለት እዩ ወቅቲ ኣለዎ ወቅቲ ከዓ የብሉን እቲ ወቅቲ ንብሎ ዓመታት ኣይኮነን ቁፅሪ ይኮነን ማለት እዩ ግን ከዓ ወቅቲ ኣለዎ ሕጂ ወዲ ማእሲ ክምርዕ ዘለዎ ምስ በሰለ ማለት እዩ ሰብኣይ ምስ ኮነ ማለት እዩ ስብእና ክስማዓካ ከሎ ወይ ሰብኣይ ምስ ኮንካ በሲልካ ማለት እዩ ዝበሰለ ይብላዕ እዩ ዝበሰለ መግቢ እዩ ዝበሰለ ኩሉ እዩ ዝሃርፎ ይገዝኦ እዩ እውን ማለት እዩ ስለዚ ብስለት ኩሉ ክኽእል ኣለዎ እቲ ወቅቲ ናይ ምርዓስ ብብስለት እዩ ዝልካዕ ማለት እዩ ብስለት ከ እንታይ ማለት እዩ ንዝብል ሕቶ ከዓ መጀመርያ መን ምዃኑ ክፈልጥ ኣለዎ ሰብ መንነቱ ኣገዳሲ ካበይ መፅኡ እታ በቃ ቅድሚ ውህበት ቅድሚ ገለስ መን ኢሉ እዩ ዝኣምን ኣረጋጊፁ ክፈልጥ ክኽእል ኣለዎ ምክንያቱ እቲ መን ዝበልካዮ ሲ ወሳኒ እዩ ንዕኡ ክብሪ ኢኻ ትነብር ስለዚ መንነቱ ክፈልጥ ክኽእል ኣለዎ ብዓለት ብድሕረ ባይታ ብሃይማኖት ብሃገር ብብሄር ብኡ ክሪኦ የብሉን መኒ እንዳተባህለስ ካበይ መፂኻ እንታይ ብሄርካ እንታይ ሃይማኖትካ ዝብሉ ሕቶታት ካልኦት ዘይተሓተቶ ኣብ ምምላስ እንተሎ ወቅቱ ይኣኸለን ማለት ናይ መርዓ ወቅቲ ኣይኣኸለን ማለት እዩ ናይ ወዲ ወይ ጓል ማለት እዩ ብሓቂ ረቂቕ ሰብ ረቂቕ እዩ መንፈሳዊ ፍጡር እዩ ነዚ ረቂቕ መንነት እዚ ክርድኦ ክኽእል ኣለዎ መጀመርያ ተድልዮ ማለት እዩ በቃ ሰብ ዝበሃል ሲ መንፈሳዊ ፍጡር እዩ ነፍሲ ኣለዎ ኣብ ኣካል ከዓ ነብር ሕጂ ነቲ ዘለዎን ኣብቲ ዝነብሮን መግለፂኡ መለለይኡ ክኸውን ኣይግባን እቲ ዘለዎን ኣብቲ ዝነብሮን ኣካል መንበሪ እዩ ነፍሲ ከዓ ዘለዎ እዩ ከምዚ መኪና ዘለካ ገዛ ዘለካ ዘለዎ እዩ ማለት እዩ እቲ ዋና ቀንዲ በዓል ቤት ግን መንፈሳዊ ፍጡር እዩ ማለት እዩ ልክዕ ከምቲ ፈጣሪ ዝገበሮ ንኣና ዝመስል ሰብ ንፍጠር ስለዚ ንፈጣሪኡ ዝመስል ፈጣሪ ማለት እኳ እዩ ገባሪ ማለት እዩ ዓያይ ማለት እዩ እዚ ምስ ፈጣሪ ዘለዎ ዝምድና ፅቡቕ ገይሩ እንተዘይነፂሩ እቶም ካልኦት ክንፅርሉ ኣይክእሉን እዮም ድምዝዝ እዮም ዝብልዎ ወይ ኣብ ዓመፅ ክርከብ ይኽእል እዩ ስለዚ እቲ ብስለት ዝበሃል ቀዳማይ ብስለት መንነቱ ክፈልጥ ክኽእል ኣለዎ ነዚኣ ምስ ኣብሰለ ሓደ ካብቶም ወቅቲ እዮም እዚኦም መዐቀኒ ወቅቲ በቃ ምናልባት ኣብ 25 ክኸውን ክእል እዩ ተድሓወይ ብዕድመ እንተርኢናዮ ምናልባት እውን ኣብ 40 ክኸውን ክእል እዩ ብ50 ክኸውን ክእል እዩ ከምዚ ሸያባይ ትፀውዕ ለባም ፀውዕ ዝብልዎ ወዲ 25 ዝበሰለ ወዲ 40 ዘይበሰለ ክኸውን ክእል እዩ ማለት እዩ ስለዚ እቲ ወቅቲ ብብስለት ክንርኤና ማለት እዩ መጀመርያ ከዓ ናይ መንነት ብስለት ናይ መንነት ቅልውላው ሒዙ ክምርዐ የብሉን ማለት እዩ ኣፀቢቑ ክፈልጥ ክኽእል ኣለዎ ከመይ ማለት ናይ መንነት ቅልውላው ናይ መንነት ቅልውላው ሲ ብድሕረ ባይታ ብዓዲ ብሃገር በቃ ኣነ ጀርመናዊ ኣነ ኤርትራዊ ኣነ ሓበሻይ ኣነ ከምዚ ገለ እዚኦም መንነት ኣይኮን ድሕረ ባይታ እዮም ኣብ ስቂሎም ከዓ እዮም ዝቕየሩ ጀርመን ምስ ከደ ዝልወጥ ካናዳ ምስ ከደ ዝቕየጥ ኣብ እስራኤል ከሎ ካልእ ዝኸውን ገለ ይኮን መንነት ኣይቅየርን እዩ ኣይቅየር ሓፂን ኩሉ ግዜ ሓፂን እዩ ኣድጊ ኩሉ ግዜ ኣድጊ
ካብ ኣስመራ ይምፃእ ካብ ሾደን ይምፃእ ሰብ ከዓ ወትሩ ሰብ እዩ ኣበይ ኣሎ ካሊእ እዩ እንታይ ኣለዎ ካሊእ እዩ መን እዩ ካሊእ እዩ ሕጂ መን እዩ ሰብ ክብሪ ዝገልጽ ምንጪ ሕመረት እዩ በቃ እታ ቀንዲ ሕመረት ምሽ ኣሎ ሓደ ገረብስ ኣብቲ ውሽጢ ሕመረት ኣለታ ብኣዮም ዝፈልጥዋ በቃሲ ክንደይ ዕድመያ ክንደይ ክትነብር ገለ ብኣዮም ዝፈልጥዋ ሕጂ በታ ቀንዲ ሕመረት ናይ ሰብ ኣብቲ ውሽጡ ዘላ ጠጠው ተብሎ ነዚ ነፍስን ኣካልን ጠጠው ኣቢላቶ ዘላ መንፈሳዊ ፍጡር እያ ንፈጣሪኡ ንኣምላኽ ዝመስል ማለት እዩ ስለዚ ሰብ ምዃኑ ካብ ፈጣሪ ዲዛይን ዝኾነ ምዃኑ ነዚ ከነፅር ክኽእል ኣለዎ ማለት እዩ ከምዚ ሕጂ እንተሪኢኻዮሲ ናይ መንነት ቅልውላው እዩ ብብሄር ብሃይማኖት ብዶብ ገለ ክንበኣስ ከለና ካልእ የብሉን ናይ መንነት ቅልውላው ኣሕዋት ኣይኮንናን ሓደ ኣይኮንናን ካብ ላዕሊ ይኮንናን እቲኦም ካብ ታሕቲ እቲኦም ካብ ላዕሊ እቲኦም ደቂ ትግርኛ እቲኦም ደቂ ካልእ እቲኦም ደቂ ከምኡ ኢልና ማለት እሺ ከማና ምዃኑ ስለ ዘይተገንዘብና እቲ ኩናት ዝመፅእ ዘሎ ማለት እዩ ሰብ ክቡር ምዃንካ እንተዘይተረዲእካ ናይ ካልኦት ክብሪ ክግለፀልካ ኣይክእልን እዩ ከማኻ ስለ ዝኾነ ሰብ ሕጂ በታ ዘለትካ ክብሪ ስለ ተኽብሮ ንሰብ ሕሱር እንተኾንካ ክትሕስር ግድን እዩ ድሕሪ ሕማቕ ኮንካ ክትሕምቕ ግድን እዩ ሕጂ ሕማቕ ናይ ቅልውላው ናይ መንነት ንደቂ ሰባት እንታይ ገይሮም ኣሎ መስለካ ኣብ ኩናት ኣብ ዕግርግር ኣብ ላዕልን ታሕትን ኣብ ናይ ሄራርኪ ሓላፍን ፀሊምን ፃዕዳን ገለን ባርያን ገለን ገይርዎም ኣሎ ማለት እዩ ናብኡ ስለ ዝመርሕ ስድራ ቤት ከዓ መሰረት ናይዞም ኩለን ስለ ዝኾና እሞ ብመርዓ ስለ ትጅምር ስለዚ ኣወዳት ናብ ሰብኡት ክሰጋገሩ ክኽእሉ ኣለዎም ክበስሉ ማለት እዩ ብስለቶም ከዓ መጀመርያ ብስለቱ ከዓ መንፈሳዊ ብስለቱ ወይ ድማ መንነቱ ክፈልጥ ክኽእል ኣለዎ እዚ ምስ ኣረጋገፀ ካልአይቲ ወቕቲ ማለት እዩ ካልአይቲ ብስለት ከዓ እታ ዕይኡ ምፍላጥ ማለት እዩ ኣብ ውሽጡ ዝመላለሶ ነገር ኣለዎ ዝኾነ ሰብ ክፍጠር ከሎ ውህበት ኣለዎ እቲ ውህበት ብሕልሚ ብድሌት እንዳበልዐ ደቂሱ ከሎ ማእኸል 10 ግዜ ዝመላለሶ ኣብ ድራር ኣብ ምሳሕ ይነግሩ እዩ ኣብ ውሽጡ ናቱ ስለ ዝኾነ ማለት እዩ ስለዚ እዚ ከዓ ከነፅር ክኽእል ኣለዎ ህቦቱሲ እንታይ ክድምዕ እንታይ ክገብር እንታይ ክዓይ ይመፅእ ንዕዮ እያ ትምልከት እዛ ውህበት ማለት እዩ እንታይ ክዓይ ይመፅኡ ወላ ፈጣሪሲ ምድሪ ዝዓያ ክንዓያ እዩ ፈጢሩና ሕጂ ኣብ ምድሪ ዘለዉ ዝዕዩ ኣብዝሓት እዮም እንተይዳሓወይ ልክዕ ከምቲ ዝተፈላለዩ ውህበት ዘለናስ ብዙሕ ዝዕየ እዩ ዘሎ ሕጂ እቲ ክንዓዮ ዝግባአና እንተለሊና ናይ ረብሓና መሰረት እያ ማለት እዩ ይረብሕ ንሕና ንረብሕ ሰብ ይረብሕ ተፈጥሮ ረብሕ ፈጣሪ ረብሕ ማለት እዩ እታ ሳልሰይቲ ነዚኣ ምስ ፈለጥካ እታ ሳልሰይቲ ብስለት እዛ ዕዮ ኣበይ ትበፅሕ ከመይ ገይረ ኣብ ዝለዓለ ደረጃ ትበፅሕ ናታ ጎደና ካርኣይ ትበሃል ስለዚ እዚኣሲ ከመይ ገይረ እየ ክገብራ ከመይ ገይረ ኣብ መፈፀምታ ከብፅሓ በይናይ መገዲ ናበይ ገፀ እየ ክኸይድ ናበይ ገፀይ እንተኸይደ እየ እዚኣ ትርከብ ትሰፍሕ ትዓቢ ትብል ከዓ ጎደና ናይ ምንባር ከዓ ራእይ ትበሃል ኣብኣ መኻይዲ ይደሊ ሰብኣይ መጓዓዝቲ ይደሊ ሕጂ ንሳ እንተገይሩ ግድን ክምርዖ እዩ ዝደሊ ሰብ እታ ናይ ብሓቂ እታ ቅንዕቲ መርዓ ማለት እዩ ስለዚ ኣብዛ እዋን እዚኣ ክምርዖ ዘለዎ ራእይ ምስ ሓንፀፅሕ رديت اندحر خوينا مالت يدحوي يا رديت يا رديت ازيا كمان اسفي حكايه كمان ودن قالنكم رعويه بالله من هالكايه مهنياتو اي بسولنا له سبعين سبيتن كاخ مرعو لهم سبعين سبيتن كمرعو تخوينم كا رأيه له مالو يخاتو لنا زلها يا رأي مالتسي مالت بزح سب انتاي رأي خاتو بليها وي بتا أنا زنبرنون جزا خسر ماكينة هلوني سدراي بيت قلعو هلوني قال يا هاتب النازي كم رأي يقوم طيب زبد حسب رأي بنص روسين تايو يا رأي بصولاناي منبار مالتي قدنا ناي منبار مالتي جن
عينيت قدنا بتاع وشتها زلا عيو وهبت ناتا قدنا مالدي نابزن كيتبل سرقيا خوينا توسدكا يا ترى اتبال رأسي مجمريا نايتا مجرشتا مالتي أبتا مجمريا خون كاستا مجرشتا مرأي مالتي يا كاب تبقس كايس تبصحو تريحات من لس بقى حجي تا مجرشتا أنتنا قنا أي ماسي زغية دي قنا بزيا خون كاستا مجرشتا مرأي يا مالتي حجي بالطعمي أقصانة فترة لك مجرشتا سلزرقها يو بغيلك أخات غيب طعمي أخات حقوس نابي مخون كاسلة تفلت انتاي كتكون انتاي كقاطمك ايو ما اصابي قال حاف كتب لها ابي قرب تريرز بلو قال اوريدي سلاز فلت قايم كم زن زقبره مرد سلاز غنه عنا يتفتر لك نعو تقبر ولا 24 ساعه تدكس بابا قال ملي ام زبلو خنبر ايدكمنها تقول انا سلاز فلطه مالتي انت ودق كاسي كمزي بقى اب ربحه اب هيوت اب طبب سلت ودق موضق ايكونن كمزي بقى دس يزبلك ولا أقومي كتب الزقيل كدخيم كاجلسي بتعمي دس يزبلك مخنياتو نون زخت كاس زودق قال له كهيوتي هبي رأنت الليك تزودق قال له ترفسي تنفاسي نحاولات مالتي بتعمي يا مجدئة جودنا يا كم زبوبو زنجر جل خنقلس أنت دليناس جي بي إس نايتا ديستنيشن نحنا يا ثانك يو بزيادة كم قلت فيلو مالت أبت بوتان سوزي لسب قلت فيلو خرده يخلني رأي زي بولغن رأي زلو يخمر عزلو سبعي مسأخلي ود خلو ولا ود سالاسة يكون ودي زلو مالتي أي بسلا تامرعات زيادة ترداني رأي تدحوي تامرعات بالقالسي مرعى بقبو سلا زي فلتايو نرأي زي قدس زلو تاترقم مرعاسي بتكبدي زقبا سلمتي حسيرا الله مسلك على علن تحت انت زقات ان كنكون سلستدلي امبر مرعى زخبرت كمزي بقى بخندي قدل ناي مرعى فقط كوهبنا يزقبا مخنياتو مسرت نابرا سلزخونت مالتي حجي مرعى ابزا مدري زخبر نجر الله انت خوين سبي يلن كله جزءات سبي ابز مدري زلو اتزبلص بعلو فقط بفقادو كنبر مزنت وي حلفنت فقط زتوهبو سبت رحي جزائي إيخا أبزا مدري عياي جزائي بوهبتو مالدي حجزي سب زخبر سب رأي يدليو كبرو حلي وخنبر لازرق كام رأي سب خبر رأي نسبي كام مرعاها رأي خبر مرعان رأي حجي مغنياتو قدنا لنا يامش كيد دلي خلها مودعتا ديستنيشن فريد قالها نابو دقافي تدلي سباي ما خايت مالتي نابيك خايد مخانو انت زي فريد سلمتاي ما خايد تخمرس قبا سلمتاي مرعاو مرعا مالت ما خايت مالت هتدحوي حجس نابي خانتي لاتوسي تندك نستيو خان مهارا نمرنا لنا كمرعاو كديل انت لاس حراي نابي خا اختلو زلا نزيان بقى زغبزن زي غبزن وي وددي زلو سب ايس تفلط تخلع بخالق بمانم تأمر كتال لا يبل شعو نابي مخانو انت نجير واغن نساو انت غاغي تمرسني اي بل انس ناخا خدقف استفطركو يكونكن جيغان نخانق تمرعز غبا انت خوينان ابن نون دحر خوينا خم دس بلا وي نعو كدقف زمصت خوينا خاني لاسيت كتبلت خل نابي مخانو زي فلط اغن ما خايت دلي خبل نابي انت الكايس انت يبلكا ما خايت كو دلي انت يلكا انا حجس اوتوماتيكالي تردو خانا بقول خايت دلي لا تبل خمالدي وي دما خدحكزني تخلنها نابي خا ما خايت دلي خا خاتبلني نابزي مس بالك خاشوع صناح بالك حتى تيختبلن تخلها
مخايد دني لك كان ساكت مخايد تختم على يدخلنا خنابي مخاني كيف لك كمالتي جي كجاو انت خلوا له سبي جاجيو زيادة أم الرام ديتاتون كحق زي قباء مالتيو أنا استون كحق زي قباء نبي أخاف لا يقباء متى مصري يتحق زي هذا اللي أنا سواه قال مالتي سلزي ترى اتبل أم مرعسي كمر عند حرفينس زخود ديستنيشن اللو مودة قال أنفت قعزو اللو نابو تدقفو مخايتي دلي حجي زي آخر من منص راسي نابقوا الحساس زبل يبول أبشكر يا እቲ ኣብ تقطع ጓል أبشكر يا تقطع ሓቲታ ኣሎ መፂኣ ክትሕተት ከላሲ እንታይ እዩ ትናቱ ዕላማ እንታይ እዩ ትናቱ መፃኢ ትናቱ ራእይ ኣብ ምንታይ እዩ ከንብራ ዝደሊ ስለምንታይ መሪፅዋስ ክትሓትት ኣለዋ ማለት እዩ تخكل تخكل قرب جن يجاجيوم عن توين تاني انت كان رأينا أبنت كم جزا مسرح مكينة موسى قال انتات قال زيهم شوتيم شوتو تاتيم مالتي أمزي شوت نبل نيرنا جول مالتي بإنجلش لازم لما نايمر شوت حنت جول مالتي وحنت جول سخمي جرا على تخون وا عندي جو ما تيجي بتصوت أسكت عليه سافت موت يخون زلونه سافت موت مالتي سلازي እዚኦም መኪና ምጥራይ ገለመለ እዚኦም ትርጉም የብሎምን ምናልባት ክሕገዝ ክድገፍ ወይ ክትሕጎስ ክትድገፍ ገለ ብሰልዲ ብገዛ ገለ ትመፅእ እንተላ ወይ ንስኹም ይመፅእ እንተሎ ናይ ዘይብስለት መሰረት ንኣብነት ፀሚይን በቃ ሕጂ ኣይከኣልክዎን በይነይ ምንባር ገለ ኢሉ ይምርዖ እንተሎ ኣይበሰለን መሊሱ ክፅምዎ እዩ ምስ መፀት ገዛ ርእሱ ይፈለጠን ማለት እዩ ገዛ ርእሱ ዝፈለጠ ውሽጡ መንነቱ ዝፈለጠ ኣይፅምዎን እዩ እኳ ደኣ በቃ ዕም ስለ ዝኾነ ክራኸብ ስለ ዘለዎ ማሕበራዊ ናብራ ኣገዳሲ ስለ ዝኾነ እዩ ዝመፅእ እምበር ፀሚይዎ ኣይኮነን ዝመፅእ እንድሕር ደኣ መንነቱ ፈሊጡ ዕዩኡ ፈሊጡ ራእዩ ፈሊጡ ሰብ ኣይፅምዎን እዩ ገበታ ቋንቋ እንዲ ዘለዎ ብዙ ውሽጡ ገበታ መስርሒ ዘለዎ ማለት እዩ ሕጂ ነዚ ብሲሉ ክመፅእ ከሎ ግን መኻይቲ መሳነይቲ ይደሊ እዩ ሙሉእ ኣይኮነን ማለት እዩ ትሕግዞ ከኣረዮ ምናልባት ካብኣ ፀኒሕና ንመፃ ንኸውን እምበር ተድሓወይ ሰብኣይ ትሕግዞ እዩ ዘምፅእ ንኣብነት ኣነ ንስኻን ሕጂ በዛ ሕጂ ዘለካ ተድሓወይ ሓደ ሓደ ሕቶታት ስቲል ይህልውካ እዮም ሕጂ ትፈልጦም ሰባት ብዙሓት እዮም ነዘን ሕጂ ዘለካ ሕቶታት መን ይምንሰልካስ እቲ ካባኻን ታሕቲ ዝፈልጥ ሰብ ኣይትኸዶን ካ ክትሓትት ካባይ ንላዕሊ ይፈልጥ ኢልካ ዝኣመንካሉ ኢኻ ትኸይድ ሰበይቲ ከምኡ እያ ክትሕግዝ እያ ትመፅእ ስለዚ ንእሽተያ ከምዚኣ ገለሲ ንእሽቶ ትሕተት እያ ንእሽቶ ትሕግዝ እያ ኣይትሕግዝን እያ ማለት እዩ ሕጂ ዓባያ ሰበይቲ ክትርዳእካ ትኽእል እያ ማለት እዩ ነዊሕ ሓሊፋ ክትርዳእካ ትኽእል እያ ሰበይቲ ከዓ ብዝያዳ ባዕለን መፅአን ሓደ መዓልትን ተስፊሕካ ኢኻ ፅቡቅ እዩ ማለት እዩ እምበር ብዙሕ ክስተኻኸሉ ዘለዎም መረኣያታት ወይ ቁኑዕ ዘይኮነ ፍልጠት እዩ ፀኒሕና ማለት እዩ ያ ከምዚ ክትሕግዝ እያ መፅያ ተበልካሲ ብካልእ መረዳእታ ከይሕዛ ወይ ከይሕዙ ንሓደ ዓቕሚ ዘይብሉ ሰብ ክሕግዘካ ይትሓቶን ኢኻ ዓቕሚ ስለ ዘለዋ ካባኻን ላዕሊ ንኣኻሲ ነቲ ሒዝካዮ ዘለኻስ ኣብቲ መፈፀምቲ ክተብፅሖ ትኽእል ኢልካ ስለ ዝኣመንካላ ኢኻ ትሓታ ዘለካ ምክንያቱ ዕብየት ስለ ዘለዋ ማለት እዩ ስለዚ ብካልእ ኣረዳእታ ይኸይድ ኣዝዩ ሰፊሕ እዩ ምክንያቱ ዘስፋሕናያ እውን ብከምኡ ኢና ማለት እዩ ያ ተንኪዩ ዕቃ ሓውያ ዘመስግነካ ናብታ ካልአይቲ ክንነብል ኣብ መርዓ ብዙሕ ግዜ ብፍላይ ኣብዚ ሕጂ ሰዓታት ይረአ እዩ ኣብ መርዓ ናይ ብዙሕ ዕድመ ፍልሊ ተልዩ ወይ ፍልሊ ዘለዎ መርዓ ሳዕብዮኑ ከምፅእ ይኽእል ዶ ማለት ሳዕብዮን ኣለዎ ዶ ንኣብነት ናይ 10 ዓመት ናይ 15 ዓመት ፍልሊ መርዓ ኣሎ ተልዩ እንታይ ሳዕብዮኑ ንእሽተይ ግልፅ ኣብለልና እስከ ያ ብሓፈሻ ቁርብ ኣቲና ዓንድና ሕጂቲ ቃል ብቃል ቁፅሪ ጥራሕ ብዙሕ ትርጉም የብሉን ዳይረክት በቃ ንሰብሲ ገዛእ ርእሱ እንድሕር ፈሊጡ እንድሕር በሲሉ እቲ ቁፅሪ ዋጋ የብሉን ኣረጊት ንእሽተይ ዓብ ገለገለ ዝበሃል ነገር የብሉን ተራ ኣይኮነን ገለ ነገር ማለት እዩ
እንድሕሪ መንፈሳዊ ብስለት ኣለዎ ማሕበራዊ ብስለት ኣለዎ ስምዒታዊ ብስለት ኣለዎ ገንዘባዊ ብስለት ኣለዎ ብስለት ኣለዎ እዚኦም ክልቲኦም ማለት እዩ ተራ የብሎምን እዞም ዕድመ እዚኦም ማለት እዩ ግን ናይ ኣካል ብስለት ካ ዝበሃል ኣሎ ሕጂ ማራጋግ እንድሕር ኮይኑ እቲ ኣካል ዝደልዮ እቲ ዕድመ ዝደልዮ ዘይሳኒ ክኸውን ይኽእል እዩ ስኒትስ ክፈጥር ክኽእል ኣለዎ ንኣብነት ሕጂ ኣነ ንስኻ ንፃወት ንዘናጋዕ ኢልና እንተኸይድናስ እንታይ ንፃወት ቀደም ከክንዲ ውቅያኖስ ወድኻ ከለና እንታይ ንፃወት በበይኒ ይምሽ ሕጂ ነቲ ናይ በዓል ውቅያኖስ ሕጂ ክንፃወት ኣይወርደልካን እዩ ሕጂ እቲ ሓደ ዝወርደሉ እቲ ሓደ ዘይወርደሉ እንድሕር ኮይኑ ወይ ኩሉ ግዜ ክትርድኦ ጥራሕ ንወድኻ ክትርድኦ ጥራሕ ኢኻ ተፃወት ከም ኣቦ ማለት እዩ ከምኡ ዓይነት እንድሕር ኮይኑ እቲ ሓዳር ዕማ ይመፅእ ዋላ ንክልቲኦም ስባህ ክብሎም ኣለዎ ኖ ሕጂ ኮንፈርት ዝፈጥር ኣዝዩ ብዙሕ ሕጋግ ክህልዎ የብሉን ገለ ማለት እንተልይዎ ቁሩብ ናይ 3-4 ገለ ዓመታት እቲ ወዲ እንተመርሐ ድሓን ማለት እዩ ኩሉ ግዜ ሓገዝ ሓትት በልሕ ማለት ቅልጥፍ ኢሉ ምትእሰር ኣለዎ ኣእምሮኣ ማለት እዩ ናይ ኮኔክሽን ደቂ ኣንስትዮ ገለ ማለት እዩ እንተዘይኮይኑ ማራ እንድሕሪ ንእሽተይ ዝደሊ ገለ ዝብላልስ ብምንታይ ንእሽተይ ብምንታይ ዝቆፅሮ ዘሎ ንእሽተይ ዝደሊ ኢሉስ ብምንታይ እንታይ እያ ንእሽቶ ኣካላ ስምዒታዊ ብስለታ ኸ መንፈሳዊ ብስለታ ኸ እዚ ኩሉ ኸ ዓቀነ በቃ ነቲ ኣካል ነቲ ከምዚ ክዳን ተሸኪምናዮ ዘለና ንዑ ጥራሕ ይርኢ እንተሎ እሱ ካብኣ ንላዕሊ ይንእስ ዕግርግር ክኸውን ትመርዓ ካብታ ዝመርፃ ዘሎ ንላዕሊ ንሱ ይንእስ ብኣካል ጥራሕ ይሪኦ እንተሎ ማለት እዩ ጥዑም ዘይምዃኑ ከዓ ከጋጥሞ ይድሓር ኣይሰማምዑን እዮም ክዕምፃ ሱቕሱቕ ከብላ ከም ምሻሎ ከምዚ ዳይሬክተር ገለ ክኸውን ወላ ንክትዛረቦ በቃ ዝሕፍራ ወይ መሰክፋ ገለ መለ ክኸውን ጥዑም ኣይኮነን ኮታስ ናብ ዘይተደለየ ጌጋ ስሕተት ገለ ክወስዳ ይኽእል እዩ ኢለ ይኣምን የዳሓወይ ብስለት ዘይብሉ እንተደኣ ኮይኑ ማለት እዩ ብስልቲ ፀኒሓ ብስል ፀኒሑ ትኽክል እዩ ናይ ዕድመ ጋግ ኣለዎም ሰፊሕ ግን ብጣዕሚ ብስልቲ ኮይና ረኺብዋ ንሱ ከዓ ብስል እዩ ሕጂ ንራእዩ ትድግፍ ንሳያ ኢሉ ክመፅእ ከሎ ፀገም የብሉን ግን ንእሽተይ ኣብ ዕድመ ብቁፅሪ ኢሉስ ተራ የብሉን ኢልናዮ እኮ ቁፅሪ ተራ የብሉን ማለት እዩ ጓል 70 መርዓት እያ ጓል 20 መርዓት እያ ጓል 30 መርዓት እያ ኩሉ ግዜ መርዓት ኮይና ክትነብር ገለ ሕጂ ትረኣያ ናይቲ ሰብኣይ ክመርፅ ከሎ ስለምንታይ ከምኡ ይመርፅ ኣሎ ብባህልና ገለ ክትሪኦ ከለኻስ ቁኑዕ ኮይኑ ኣይስማዓንን ገለ ማለት እዩ እንታይ ክትገብር እዩ ዘምፃ ዘሎ ማለት እዩ ማሲ ይረኣየካ እንታይ ክትገብር እያ መፅያ ዘላ ክትሕግዞ ከመገልጋሊት ገለ ጥራሕ ገለ ማለት እዩ እጂ ቁሩብ ኣብኡ ኮንፍሊክት ከምፅእ ይኽእል እዩ ዕሙን ኣይመስለንን ነታ ጓል ማለት እዩ ያ ጥዑሙ ኣይኮነን እንተዘይ እንድሕር ንእሽተይ ይብላሎስ ብኩሉ ነገር ንእሽተይ ትኾነት ንእሽተይ እዩ ከም ዝበልካዮ ብቁፅሪ ዝርኢ ዘሎ ማለት እዩ እንድሕር ዳ ናይ ከምኡ ዓይነት ነዊሕ ጋግ ፍልልያ ኣሊካ ከዓ ንፍትሕ ድልው ኮንካ ኢኻ ተኣቱ ዘለካ ማለት እዩ በቃ ብባህሊ ዘስኩዑና ኣለዉ ከመይ ዝመሰለት ቆልዓ እንዲምፅ እዩ ስዊደን ነው ካበይ መፅእ በቃ ብጣዕሚ ሓደገኛ እዩ ማለት እዩ ሕጂ ንሱ እንታይ ዝቁፀር መስለካ ከምዚ ሓደ በቃ ጅግና ገለ ዝቁፀር ናብ ውሽጡ ኩናት እትዩሲ ንቤቱ ሰላም ዘይብሉ ዘሪጉ ወይ ህይወት ሰብ ዘሪጉ ሲ ጅግና ዝቕየረሉ ሕብረተሰብ ብኸመይ መፅኡ ከምኡ ሓደገኛ እዩ ብጣዕሚ ሓደገኛ ዳስዋይ እኮ ሕጂ እተን ቤት ትበሃል ስለ ዘይጠዓማ እዩ እኮ ዘይጥዕሞም ዘሎ ቆልዑ ስለ ዘይጠዓሞም እቲ ሃገር ኣይጥዕሞኒ እቲ ዓዲ ጥዕሞኒ ኩሉ ብስባስ ገለ ዝኣቱ ዘሎ ማለት እዩ ሕጂ እንታይ መመረፀ ስርዳእካ እዩ መንነቱ ዘረጋገፀ ውህበቱ ዝፈለጠ ራእዩ ዝሓንፀፀ እንታይ ይመርፅሲ ይርዳእካ እዩ እዚ ዕድመ ንብሎ ዘለናስ ኣብ ግምት ኣይማእተወን ማለት እዩ ረ ኣይትወልድን እያ ትወልድ እያ ገለ መለ እዩ ዝመፅእ
دحار كموس زقبوهم سقيلهم بقى ما تيسي نهانا علامة زي كوينو ناي فتار علامة يتمولاتكو روه بتي هاي كسعري حتى ولا حد حتى تنقرا يكون انت مولات قلم مالتي عيوز توها خالق نحنا ندلي خالق كوين حجي بالطعمتي رديتنا مرعى باع وخمسة خقدف حد خقدف قال ملا خقدف قال الكا كندي حد قديفة إلى خير قدفت موت زلا معك إذا قدفت مسيلوها كم زنا برا زي تفلت سب معك فلازي بزتات كتنكا قبع سب مالتي أزي سفيح ملسات ملسات ليس أنا حكان أفتيا سالسيت حتى يخيد سالسيت حتى ينتهي بالأب دجزوا اللي دقولعوا أي سمعون يوم زبل كابوزح ولدها تسمع مالتي كابوزحات ولديس قوم يسمعين أب عدي زولود تسمعوا أب دج زولود هذا يسمعوا قول علو ديوم زي يسمع قول عخن مخانا اللو ديو سلام تايمكم إلى مزارو ويسلام يا تايمكم إلى يا كلهم قلعوا سمعهم كلهم قلعوا بالطعم بلصاب كانوا ينزلوا كلهم قلعوا أزيهم بقى عماتهم كلهم قلعوا أيشمعونهم كلهم انتاي دا يورسيهم مالتي እቲ ዝበልናዮም እታ ምስማዕ ትብልሲ ዝበልናዮም ስለ ዝደሊስ እቲ ዝኾነ ነገር እንዳረኣዩ እቲ ዝግበር ዘሎ እንዳኸኣሉ እዮም ዝመፁ ካብቲ ንደልዮስ እቲ ንገብሮ ዘለና እዮም ዝርዩ በቲ ሓደ ቁርብ ይፅጉሞም እዩ ኣብ ዝደገ ዘለዎ ወለዲ ማለት እዩ ምክንያቱ ናይቶም ቆልዑ ሽግር ኣይኮነን እንታይ ዳ እዚ ናይ ባህሊ ሽግር እዩ ኣብቲ ዝዓበናሉ ኣብ ዝኾነ ቦታ ዝኾነ ሰብ ዓብይ ወይ ገለ كبر خاطريو عبخ زارب كله سوق خاطبل بقى تبهلو ولا جلس كما يا ولدي بقى أبوي زارب عبيت زاربو ولا عاي إزز زاسيت كم يا ولدي لذي سسرحنا نفلتنا تبهل نفلتينا ولدي أبس تقمتي لساني حنا تنيشتي زارب وتولادي زارب إن كان مكان بهلو خمس خلت ناكلت هاجرات مراحتي كم يوم تولدن ولادن مالتي زراربو تقابل لهم كاي خرب حجن حنا بهال تسرحنا سني حنا بتن إحنا زعبنا له كم ندلي مابزي تزريو وزلوا تم قلعوا عبت بيت مرت عبت خالق قالها كما قلت كا يلكا قال ملاي مالتي حجي نزيهم زي سمعوا زبلوهم زلوا نحنا من موقات سلزي نقوله إن كان هابان سلزي أنا حنا زم ما قوتو نسأل علينا حجي نايفهم قلعوا بالشتاء يكونن نايب حالي أزياء ساقم يبلك فرح يقول لهم نايب حالي ترحي مالتي بلوسات هاديتات بلوسات أبوتات كتكون تخوليهم እቶም ቆልዑ እውን ኣዝዮም ብሉፃት እዮም እቲ ዝርእይዎ ዘለዉ ቆልዓ ምስ ኣቦኡ ምስ ኣዲኡ ምስ ዓበይቲ ክዛረብ ክታረኽ ፀገም የብሉን እቲ ባህሊ ከምኡ እዩ ብዝኸባቢ ኣባና ነውሪ ነይሩ ሕጂ ቆልዓ ነውሪ ዝነበረ ታሪክ ከምዚ ዘበነ ሮባ ዘበነ ገለመለ ዝበሃል ንዑ ታሪክ እቲ ናይ ዓድና ኣይረኣዮን ኣይፈልጦን እዩ ሕጂ ክሕስረካ ኢሉ ይኮነን ዝዛረበካ ወይ ድማ ዲቤት ገለ ዝገብር እንታይ ደኣ ከምኡ እዩ ዝዓቢ ዘሎ ኣብ ቤት ትምህርቲ የስ እንታይ ትደሊ ዝድሕሸካ እዚ ኖኖ ሕራይ እዚ ገለ ይብል ኣብ ዝኾነ ኣብ ፀወታ ክረአ ከሎ ገለ ማለት እዩ ኣብ ገዛኻ ከምዚ ይደሊ እምበር ቆልዓ ሓደ ይክመፅእ ከሎ ማለት እዩ እቲ ኢንቫይሮንመንት እቲ ከባቢ ግን ብጣዕሚ እዩ ዝቐርፆ ንቆልዓ ስድራ ቤት ቤት ትምህርቲ ቤተ እምነት ይቐርፅዎ እዮም ሕጂ ኣብዚአን እንታይ ዝግበር ኣብዚ ከባቢ ዘለናዮ يا إتنحنا ندليو زعبنا لون فلطوا يكونن حجي باي ديفولت تقول عاسي زي ندليو يسرح له مالت انت زي دلينا مزراب موغاتو جيغاي مالت يكون كن سلمتاي كوم يكون لوغن كومي ندار اي زعب زلت تقول عاملتي بخلا زراربا ابت بيت تمرت زغرفكمو ابتي كعسو صوتادي ابت نطفتات زغبركمو إن كان هبان تأخذ دلي كمزي خنونو قال مبال يملكوتو يو عبي زارب نا تقبل كام خاد أبعدنا تريفون السو مالتي أيريون يسو أي فلوت مالتي لذا عشاس لز خوني يكون نزم لسلكا كعمز أكاس لز دلي بوليس قال ملس لز أمنا يكون أنت على سقي لز الزارب كوي دما كيف رح الزارب كم لز فكت تتبهلي مالتي نحنا ونكو عزيز لازم بلس أيكون نبض السوق إلا بزير إيتنا سمعوا نبض هذنا كومي تبهل نيرو تلقى زعبنا لس كومي نيرو سلازين ناي بهل فللين ناي كباب فللين كرد أن خنجنزب لنا زيناتهم
ኣይሰምዑን እዮም ዝብል ሲ ግቡእ ኣይኮነን ቅፅል ክንቦም ነቶም ቆልዑ ማለት እዩ እኳ ዳ ሰሚዖምስ ብሓንቲ ግዜ ከምዚ ሰምዑስ ምስክርስ የርእዩና ኣለዉ በቃ ከመይ ዓዲ ምዃኑስ ይነግሩና ኣለዉ እቶም ቆልዑ ስለዚ ሕሱ ቆልዓ በቃ ዝረኣዮ የርእየካ ይገለ ማለት እዩ ስለዚ እዚኣ ናቱ ፀገም እያ እምበር ዘይሰምዑ ረበሽቲ ዓመፅቲ ገለ ስለ ዝኾኑ ይኮኑን ብመሰረቱ ከዓ ኢምፖሲብል ኣይከኣልኒ ዓማፂ ዘይሰምዕ ክኸውን ቆልዓ ካበይ ከምፅኦ ንሱ ጥርሑ ህያው ኮይኑ ንፁህ እኮ እዩ ዝመፅእ ሕጂ ነቲ ኣብቲ ዝርዩ ዝረኣዮ ኣብዞርብ ገይሩ ከምዚ መኽደን ዘይብሉ እዩ ዝመፅእ ኖ ተዳሓወይ መኽደን ዘይብሉ ይመፅእ ሕጂ ኣብቲ ቤት ትምህርቲ ኣብቲ ዝረኣዮ መሊኡ በአን በተን ዝመልአን ገይሩ ከዓ ይዛረበካ ወይ ድማ ዝርርብ ይፈጥር ምሳኻ ማለት እዩ ካበይ ዘይሰምዕ ትብል ቀንዕቲ ኮነት ነቶም ቆልዑ ኣይሰምዑን እዮም ትብል ይሰምዑን እዮም ብምንታይ ይሰምዑ ተዛቲኻ እንካን ሃባን ኢልካ ዋጋ ዕዳጋ ጌርካ እዮም ዝሰምዑ ከምኡ ኣብዚ ከባቢ ማለት እዩ ስቕ ኢልካ ዋን ወይ የላን ኣብ ዓድና ግን ንዓ ዓቑቢት ኣበጣልኪድ ሕራያ ዋን ወያ ኣብዚ ስለምንታይ ዝተሓወይከ ኣነ ከምዚ ክገብር የገለላ ሕጂ ክተረድኦ ኣለካ ግድን ክኸይድ ተኮይኑ ክተረድኦ ክትክእል ኣለካ ንስኻ ክትኸይድ ከም ስለዝኾነ ከምዚ ስለዝኾነ ኖኖ በቃ ተረዳዲእኻ እዩ ማለት እዩ ዋን ወይ ብላዕሊ ዝመፀት ትኽኢላ ገለስ ኣይኮነትን ማለት እዩ እዚ ብኣኣ እዮም ኣይሰምዑን ዝብልዎም ዘለዉ ሕጂ እቲ ናይ ኮሚኒኬሽን እቲ ናይ ዝርርብ ዓቕምና ስለ ዝደኸምና ወይ ድማ ተዛሪብና ክነረድእ ስለ ዘይንኽእል እቲ ሽግር ዝፍጠር ዘሎ ንሳ ኸማያ በቲ ሓደ ሕጂ ንሕና ዝዓበናሉ ከዓ ሰብ ዝዓበየሉ ስለ ዝነብር ክንዓቢ ግባኣና እዩ ጠጠው ክንብል ኣይግባኣናን እዩ ዓበየ መፅእ ክንብል ኣይግባኣናን እዩ እቲ ዝዓበናሉ ሲ ነዚ ሕጂ ዘለናዮ ስድራ ቤት ዝዕንግል ገለስ ኣይኮነን ማለት እዩ እዚ ሕጂ ንነብሮ ዘለና ስለዚ ካልእ ዕቤት ክንዓቢ ቀፃሊ ክንዓቢ ይግባኣና እዩ ንሕና ዝርርብ ዝበሃል እንታይ እዩ እታ ትኽክል ዝተማሃርና ተዳሓወል ቅርፂ ቁመና ሕጂ እቲ ዝተቐረፅናዮ ካልእ ቁመናሲ ክህብ ኣይክእልን እዩ ሕጂ ምሽ ንልቢ ምሽ ቅርፂ ኣለዋ ሕጂ እቲ ቅርፃሲ ስራሓ እውን ነግረካ እዩ ሕጂ ንሳንቡኡ ከዓ ቅርፂ ኣለዋ እቲ ቅርፃስ ስራሓ ነግረካ እዩ ንሕና ስለ ዝተቐረፅና ካልእ ስራሕ ክንሰርሕ ክንቅረፅ ኣለና ቅድም ነቲ ዓይነት ነዚ ከባቢ ክንከውን እንተኮይኑስ ከምኡ ክንቅረፅ ኣለና ከምኡ እንታይ ማለት እዩ ክነንብብ ንኣብነት ኣብ ዲሞክራሲ ኣሸጋሪ ዝኸውን ኣብ ዲሞክራሲያዊ ሃገር ልዕሊ 50,000 ቃላት ወይ 5,000 ሰዓታት ምስ ወድኻ ገለ ከንብብ ገለ እንተዘይጌርካሲ ኣብዚ ቃላት መኽዘን ናይ ቃላት ስለ ዘይብሉ ነቲ ክብሎ ዝደለየ ክገልፅ ኣይክእልን እዩ ስለዚ ኣውቶማቲካሊ ክዕመፅ ክነብር እዩ ማለት እዩ ቃላት ሲ የብሉ ምንባብ ዝበልና ዓንተው ማለት እዩ ሕጂ ስለዘይነንብብ ከመይ ጌርና ክንማጎቶም ንደቅና ይስዕሩና ማለት እዩ ኣይሰምዑን እዮም ንብል ድሓር ናብኦም ነልግቦ ማለት እዩ ንሕና ኢና ዘይንሰምዖ ኮይንና ፀኒሕና ማለት እዩ በዛ ተብላ ዘለካ ኮሲ ግን ቃልያ ትኸውን ዘላ ንሕና ኢና ዘይንሰምዕን ዘይንርዳእን ዘለና ንኣብነት ሓደ ነዳቃይሲ እንድሕር ደኣ ኣባላሽዩ ሰሪሕዋስ ነታ ዝነድቃ ዘሎ መንደቕ ንኣብነት እንድሕር ደኣ ቆባጥ ሓባጥ ገይርዋሲ እሱ ይሰሪሕዋ ኣይነበረትን ካብ ዚሮ በጊሲ ሰርሓ ዘሎ ስለዚ ነቲ ቆልዓኻ ካብ ዚሮ በጊስካ ትሰርሖ ዘለኻስ ንስኻ ኢኻ ንስኻ ተዘይሰሪሕካ ኢኻ ከም ከባቢኻን ቤት ትምህርቲ ከም ዝበልና እቲ ኢንቫይሮንመንት ይሰርሐሎ ማለት እዩ ንስኻ ትሰርሖ ዘለኻ ንውላድካ ምግብን ማይን ጥራሕኻ ትህብ ዘለኻ ማለት እዩ ዝሰራሕካዮ እዩ ዘርኢ ዘሎ ማለት ድዩ ወዲ ዝሰራሕካዮ ንስኻ ዝተሰራሕካዮ ኢኻ ትኸውን ሓደ ካልኣይ ዝሰራሕካዮ ግን ዝሰርሖ ንሕና ጥራሕ ኣይኮንና ንቆልዓ ቤት ትምህርቲ ዝሰርሖ እዩ ሕጂ እቲ ቤት ትምህርቲ ዝሰርሖ እቲ ንሕና ዝተሰራሕናዮ ኣይኮነን ንሕና እቲ ቤት ትምህርቲ ዝተሰርሖን ንሕና ዝተሰራሕናዮ በበይኑ ስለ ዝኾነ ነቲ ቆልዓ በበይኑ ኢና ንህቦ ሕጂ ኣብቲ ዝቐለሉ ዝጠዓመሉ ወይ ድማ ዝያዳ ዝውዕሎ ክሕዝ ናይ ግድን እዩ ማለት እዩ እዚኣ እቲ ብላዕሊ ዝርከብ እዛ ክብላ ፀ ብላዕሊ ምሻሉ ናይ ባህሊ እያ ግን ካብኡ ዝኸፍእ ካልእ ኣሎ ሕጂ ንሕና እንታይ ኢና ንደሊ መስለካ ንሕና ጥራሕ ዘይኮነስ ኩሉ
كل أبز بقى زو سبتري أزل لحبز هاجر زل أبز كل علامات زل برزلا نتقول عقدمي مفكاروسي كسمع يدلي حجي زي كونكا مفكار انتهي مالتي مثلك كونكت كمزي من لقاب مالتي حجي قد حجي خمزي عبارت باتر مش يلا وإنترنت أشياء الناس أنحي تدحول نتا كونكشن انت زي اللاقي بياس أنا نسخان كل رقم نخلدنا أين خلن أين زاربنا حجي قدم اتفقري كونكشني مسمر بالله وصل انت يا هذا اللي خابزي قدس قدم تفكر كونكت هون كان لها حارت الزارب ويزرب كاتقبل امبر كونكشن زي بالكاس حالو انت ولا حنت بقى سمعني تخلن خوالتي كونكشن تتكيف زي حجت كونكشن نايسب من النوتو سلازغونه فقري قدم تفكره حري يسمع فلاك والعمالتي صوري سلازغونه كيفكر كايزي ريسبكتد كيكون خيت خبره اتناتو مننت قال كيتنكف كايس ايسمعنيه كمزي تشارج ودي له كونكشن يبلون قال مالتي نصو خاص اقام لنا حوسي وتدرنا قال إيش خون تندليو أسمعني ونبل كم يجي رخ سمع هتسمعني قبل كمالتي نزا كمبيوتر إنترنت كي تقول أبيات إنك وزا كمبيوتر زي أم مستدرس من رخاب يبلا الله مالتي أنا بخلا أزرار با يا حجي تنكيو كاحوي كمزي كيف أركايو زبل كل ولادي ولادو يفكر يزبل حجي تفقرسي زحاتت كاي ولادي نولدو بالتعامهم زفكرو يزنقرك ስለዚህ ከመይ አትኸውን ዘላ ማለት እዩ كفكرة يزدلي زخنا ولادي إني ولدو كفكرة يزدلي كم يزدلي مبر أيسمعني زبل قال كاي وصل يزفكر فتار داخم زي بلنا يفكرنا إن أبنت أنت معلت أيسمعنكم يلنا فلت زفكر كوي كسسني سغلي زفكر أتصالي زفكر مسجانات بالنسخان تهونكا أتصالي زفكر أتزفكر سي أيسمعني يوم أيبلني أها أي مهار كومن أي كالوون أي تردو من قال قدي لنلو يلنا بعلي زمصوت تزفكر سي يعيط راح يسغيل حجي كم زي فكر كرد داكاي يخصص اندي زلو أبوخ نوسس يخصص أدخل النساس نتفكر مالتي نتفكر خصص حجي كم زي نفكر مو بعلاتا قمرنا ويحلنا ناون تنقرنا مالتي فقري هم يكونتن فقري تخصصني أبقى فقري كوات عمتيها بقى مالتيسي فقري انتلاسي يسمع يسب እዚ ዲዛይን እቲ ከምኡ እኮ በቃ ዝኾነ ይግደፎ ሓደ ሰረቐታ ልሰብ ከማን ብረቱ ክድርቢ ይኽእል ነዞም ብሉፃት ቆልዑ ብረት ሒዙ ዘሎ ሰብ ከማን ብረቱ ክድርቢ ይኽእል ፍቅሪ እንድሕር ዳ ቀዲሙ ትገዚኣ ናይ ፍቅሪ ሓይሊ ብጣዕሚ እያ ብርትዕቲ ኣዝያ ሓያል ሕጂ ንሳ እንተቐዲምናያ እቲ ቆልዓት ጅምር ክነብር ከለና እዩ ዝርድኦ እቲ ነገር ጅምር ክነብር ከለና እዩ ዝርድኦ ምክንያቱ ኮኔክት ኮይኑ ኣሎ قدمي كونكت مقبار كاتقبرو خا نصاح عقك تبل حقا خدكم قرر خا ما يتسمع قلمبر ولا حنت مالتي كونكت يكون كان حجي كتمولكو هذا اللي خازل لها مالتي مملخ كاي عبي حقو كملخ دمسي كملخ كوي تولدن طلع يا يا ثانك يو كحاوي طلل بالكان وانا عندها تقليل كايا ቆልዓ ይሰምዑ ዘስምዖ ዓይነት ቃላት ወይ ድማ ዘስምዖ ዓይነት ፍቅሪ ግን ናቱ ፍቅሪ ኣለዎ ማለት እዩ ክትርድኦ ስለዘይከኣልካ እዩ ዘይተረድአካ እያ ትኸውን ዘላ ሓንቲ ናይ መጨረሻ ክብላ ዝደልት የዳ ሓወይ ንሕና ኣመንቲ ኢና ፈጣሪ ንፈቱ ንብል ምሽ ሕጂ ብጣዕሚ እያ ናይ ትገርመኒ ሕራይ ፈጣሪ ንፈቱ እንድሕር ኮናስ ፈጣሪ እንታይ ይብል እቲ ቆልዓ ክኸውን ዘይመረፀሲ መንግስቲ ኣምላኽ ኣይረኽባኒ እዩ ሕጂ እቲ ቆልዓ ምዃን ናይ ቆልዓ ባሕሪ ንፀልኦ እንተለና ሲ ተምሃራይ ምዃን ክንሰምዖ ኢና ሰብ ምዃን ኢና ንፀልኦ ዘለና እኮ ሕጂ ዘይትሰምዕ ዝገብረካ ንኣብነት ሕጂ ንስኻ ቻይና ይትሰምዕ ንኸት ትደዕወ ቻይና ይሰምዕኒ ኢለ እንተሓሪቐስ መን እዩ ተጋጊዩ ዘይምሃርኩኻ ቻይና ዘይገለፅኩልካ
حجي سب انت خوينو بمسرته قلع يسمعون يوم كتبسي وا قلع خون كاكو يتركب تمام هتصبغتي ولدي حجي حجي ولا وني بردن فتينا قال لي خاتبل والدي كم قلعة عم كم قلعة نسوه كم قلعة سبقنت كختم معراري لا مجرش تمام هري يلا نقر زبل كي حنخه مثلا زقود لك أرئي زبل نفتز دي لك هاي قوي خاخت صح زمهر زب بزيك العالم قال مش على سكفتا زي بلو نا مجرش تبلوت مرح كون زدقف قدام يا بز عالم قال له انت خوين قلعي بفلا ينبون ندن مالتي مغنياتو أري نقر نقر زبلك عزاز زقود لك هاي نوصهي خمس الارم ندعبتي كندا الله دي الارم لو تك تمصي بزي سرحنا ولا بغزا ناسي تي زبل الارم ناي سب كوي قلعه هوي لو مسب مخان قديف كاي بابا قال مالتي يبلون كم فتاري اي تعمني ابتي ودن قالن ابن خلولو غزي اي تعمني تقلع حجي نابانا انا مرسو زلنا ها هيد اقوديلني حاسس كنبل علينا نحن نمبر نسو we are not designer كون احنا سرحنا كوي كنا احنا سرحنا قال كم نبرت كنوننا من حسبنا ايه وهبت عندي من مولات نمهردين تد اين مهرد وهبتي مش حجره عيو وهبتي عرفنت لنا تواهبنا لنا قال نجر كنقبر مش عرفنت لنا قلعه وهبتي نحنا يكونن حج نايماني نايفت قريب نحنا خنا مهورو عرفنت زوسدنا ينبر كم كمبيوتر كم موبايل كم بقع قال كم وانين كن كسمع عنا نحال سب نبورا يكونن حج وهبتي كنا مهور بقى لك حمز وهبت كوميو سلازي استي حلفنت كسمعنا يقبأ مالتي قلنا انا سلازي عبي اتوهبت انا سلازي عبي مالتي مبر نايفت اريم ناي نبغى قال ايه نايفت ارينا مالتي كلنا يا ثانك يو كا حاوي داير هافتش ولا ذكر كاني هافتش ودين حر قال نجر غيرو وي ان شاء الله خمزي እሱ ዘይ ፎቶ ተገይሩ ኣብዚ ኣሰርኪብካ ናተይ ኣዝያ ማለት ይብል ይልካ ኣብዚ ኣርኪብካ ናተይ ኣዝያ ማለት ግን ክዕርያ ኣለኒ ይብል ኣብትሽካ እዚ ብሉፅ ሰብ እንዲ እዚኣ ክዕርያ ከም ዘለኒ ትነግረኒ ዘለካ ገለ ይብሎ ይብል ሕጂ ያ ትክትዕርዮ ዘለካ ይነግሩካ እዮም ወላ እቲ ዝገብርዎ ዝፅይቕዎ ንብል ንሕና ኮ ፀይቂ ኮ ይኮነን ንኣብነት ኣብ ሳሎን ኣብ ሳፓ እንድሕር ጃምፕ ወይ ነጢሮም ገለሲ ይሕርቀካ ገለ ሕጂ ዝሕርቁ ኣይኮነን ፃወት እዩ ዘሎ ትናቱ ዋህዮታት ሲ ይነጥር እዩ ክነጥር ዝግብኦ ዋህዮታት እዩ ዘለዎ ንሱ ኮፍ ክብል ኣይኮነን ልክዕ ከም ሓደ ዓብይስ ኮፍ በል ኢልና ምትንፋስ ነውፅኖ ዝቆልዓ ከመይ ገይሩ ኮፍ ክብል ቆልዓ ገርመካ ክነጥር ዝግብኦ ክዘልል ዝግብኦ ስጋብ دخيمو سوق زبل مالتي قلنا نحنا قلنا كوفل اي تصيق قدف ما يتحس اي تدفع قالينا نبل كمان قلعة the power of now اذا حايل حجيت بالمسحفن قلعان عديم يلا بحرك دكم يا حرك سبري حجي زنبر قلعة تسويكو ولا بقى فتأرز فطو حجي زنبر حجي زلا مش الله بقى نحنا كو خيد خمنا إنا ندكم مغنياتو نايت مالي يلا نكو بزعبو نحسب بصباح نحسب بالحصباح نحسب حجتي حايلنا نبي متات مسير كان هنا سقيلو نابر حزي بلو نفح يبل بحرنا تقلعه زي سمعني بلو وهلو لي نسو اب حجت راح يزنبر تقلعه لا تغمرنا يزقبا اب حجي نبري الخون مالتي سلمتاي دخيمه ولا سلمتاي دخيمه اسك يزخخرنا يل حجي من باري قدي في منبر زخاباي زنقس بقلبوتو جلسي كم يجيرو ادمي زي دكم قال لي اسك زخخرنا ناب حجي خنملس زقبانا قال نجر ندحيت وين قدميت جلس نحجي قديفنا يا خمز لنا كنت اسال ارمي ابصبق كنبر قال عبك طقام نجر زحجز جلس سباي كتكون ممهري منبر
ካልእ ወላ ሓደ ይኮነን ቆልዓ በቃ يا قلعة ثانك يو كاحاي ودي مستولد صحف واصحف تسدل كان شنيري قلعة أبون تكون ون كافتي تكلني أبون تكون كافت زي حق زكاة نجار بمبالك ها نسا ذكرات إنه مالتي ثانك يو يا ثانك يو عقاب حوي أزيو سفيح ملسات هات ملسلنا أنا حكا أزيو تيجزيو إنه يحمالتي يا كم زوجنا يتسبنا ين سفيح سلازقنا تحطوتات كنزاراربولون سلازلنا كابت كبيدنا زلون سلازقنا إنا أسفحنا يوم مالتي أزي مسجناكا يا نزي حدش channel حيل مسجنا زبل gratitude تقاطعتلتي بيتسب تكونوا خا بزقات من عدم مالتي خالد حصتات كأن مس بزحات بلصات سبات بزحات عبيت سبات الله يوم نحرر كم زي كهونا خيلهم تيزبل تصقاي تزلنا تصقا متقام كا ازي صبو ነገር ስለሆነ ازي مسجنك عقاب حوي موداتا تبلتليكا نبخا ثانك يو تد حوي ብጣዕሚ ደስ ኢልኒ ክብሪ ሂብካ ግዜ ሂብካ ክንዛተ ንኽእል ኢና ኢልካ ምምፃእኻ ብጣዕሚ ደስ ኢልኒ ማለት እዩ ኣዝየ ተሓጒሰ ማለት እዩ ንተኸታተልትና ኸዓኒ ብጣዕሚ የመስግን ማለት እዩ ምናልባት ካብ ኣፍ እንታይ ዝበሃል ካብ እግሪ ኣፍ ዕንቀፍ ዝበሃል ካብ እግሪ ኣፍ ዕንቀፍ ዝተጋገናዮ እንተሎ ወይ ክብሎ ከለኹ ዝተጋግቦ እንተሎ ክንእረመሉ ፀገም የብሉን ብሓፈሻ ግን ኣባላት ናይዚ ምስጋና ወይ ፓወር ኦፍ ግራቲቲዩድ ክንከውን ምስጋና እንታይ ክንፈልጥ ሓባር ክንዓቢ ይደሊ ኩሎም ዝእጉሙና ድማ ዘይፈለጥናዮም ዘይከኣልናዮም እዮም ዘይከኣልናዮ ከዓ ዘይፈለጥናዮ እዩ ስለዚ ንኣና ዘድልየና እንኮስ ፍልጠት እዩ ብርሃን መገዲ ስለ ዝኾነ ማለት እዩ ስለዚ ገዛእ ርእስና ክንፈልጥ ከመይ ጌርና ከም ንዕቢ ከመይ ጌርና ተሓዳር ንመርሖ ከመይ ጌርና ናይ ሂወትና ትርጉም ገለ ንፈልጥ ብትምህርቲ ስለ ዘለና ወይ ኩሉ ንኡ ዝሕግዙ ሕጂ ብዚ ግዜ ስለ ዘለና ሲ በይንና ክንጋደል ኣብኡ ኣብ ዘይከውን ረብሓ ዘይብሉ ሂወትና ክነፀልምቶ ኣይግባእን ስለዚ ንኩሉ ሰብ ነዚ ሕጂ ትሰዶ ዘለካ ንስኻ ክሰምዕ ብዓብዪ ድማ ናብ ኣና መፂኹም ምሃር ኣነ እውን ለበዋይ የመሓላልፍ ስለዚ ዓደምካኒ ግዜ ስለ ዝሃብካኒ ከዓ የመስግነካ ተተሓወይ ብልፅኻ ቴንክ ዩ يا ثانك يو عقاب هاي كورتي هابلي أزي مسجنك ቴንክ ዩ